ኣይከውንን ከይደ ኸይትብለኒ እቶም ዘጽልሉ። ምፍላጡ ድዩ ዘየሐጎሳ? ኣንታ እዛ ቆልዓሲ ብልባ ትፈትዎ እያ ግዲ። ኣይፈተወትካን ዘላ፣ ኣብ ልባ እያ ትኻን። እሲላ ትኣቱ። ሓዋን ኣቦኣን ዝሃቡኒ ኸኣ ናብ ተብሎ የብላን። እምነተይ ክንዲ ፍረ እግሪ ግዲ ዘይኣኸለት ኮይና፣ ንሕውየት ትኸስር ኣለኹ። ኣብ ዘይጽንዓት ዶ ጽንዓት ኢለካ እየ። ንስምካ እባ ምሰሎ። ኣይ፣ ሓዊ ሓሚሙ እንተደቀሰሲ ሓሰር ክበጽሖ ኸደ ዝብል ምስላ ኣቦታትና እኮ ኣሎ። ብዛዕባኡ ንዓይ ኣይምልከተንን፣ ይቕንጠብ እውን ትኽን ሓሳብ የብለይን። ኣብኡ በጺሕካስ ደሓን ክንርእየን። ክትቅብስሊ ዲኺ ትዕንብቢ? ሽዑ ንርእየን። እዚኣ ትመስል ቆልዓ ኣብዚ በረኻ ኮለል ክተብል ኣይትስከፍን። በሊ ሰብኣይ ምልስ ምልስ ተብዚሑ ወይ ከብዱ ወይ ከብዲ ናማቱ ጠርኒቑ እዩ ዝወጽእ። ኣነ እውን ኣይሕስወካን እየ። ተመርዕየ ሓዳር ገይረ ነይረ። ኣይተሰማማዕናን ተፋላሊና። ውላድ ገለ ግን የብለይን። ኣቲ ክንደይ ትነጽሂ። ንወድኺ ኣሕሊፍኪ ትህቢ። ፈዳይ ሕነ ፈጣሪ እንከሎ ንሕና እንተፈከርና እንታይ ፋይዳ ኣለዎ? ኣነ ራህዋ፣ ኣነ እርንብቲ ጓል እርኑባት እየ። ፈልጥ ፈልጥ፣ ግና ሓውኺ ክተድሕኒ ክትብልሲ ሓዊ ከይትዘርእላ እዛ ነብሲ። ሰበይተይ ተመንጢላ ናብዚ በረኻ ተሰዊራ ኣላ እብለካ ኣለኹ። ሓውኻ ኣብ በረኻ ተደርብዩ ግን ኣብ ሞቱ ይገበርካን። ሓዊ እቲ ሓፍተይ ብምዃንካ ብጣዕሚ ጉሄ ኣለኹ። ንሱ ካባኹም ይሕሸኒ። ሓፍቱ ዓሚጹ ኣሎ ከማን ሓንቲ ይገበረን። እዛ ዘረባ ከይትደግማ። ራህዋ! ራህዋ ኣይትበለኒ፣ ራህዋ እንዳኸላእካ። ንሰረቐ ክሳዕ እዛ ትማሊ የጨንቆ እየ ዘለኹ። ነዚ ኣሲርካ ምልፍላፍ ጥራይ ተሪፋትኒ ዘላ። ሰረቐ ይኹን ክፍላይ ዋላ እቲ ዓንጃል ሽደን ካብ ሓዲኦም ምዃኑ ይተርፎን። ኣገባብ ግበር ጠዓመ፣ ዘይበሃል ኢልካ ክተጸልመኒ ትፈትን። እታ ቆልዓ ከይተመልሰት ኣቦነት ኣይንህብን። ኣቦ፣ ትሰምዑ ዶ ኣለኹም? እዛ ሰብ እዚኣ ሰብኣያ ሕጂ ቅድሚ ቁሩብ እዩ ሓፍቱ ክደሊ ንበረኻ ከይዱ። ሰረቐ! ሰረቐ ኣይትበልኒ፣ ሰረቐ እዩ ሰብኡት። ዋ፣ ኣታ ወዲ፣ ኣነ ሽደን ድየ? ንዓይ ክትቀርበኒ ኢልካ ከይትሓስብ። ካብ ሕጂ ናይ ጽንዓት እየ። ገለ ምስ ትብል ግን ኣነ እየ በዚ በትሪ ገይረ ክጭፍጭፈካ። ግደፊ፣ ሕምምቲ ጽልልቲ ኢኺ ኢለ ዝንዕቐኪ ከይመስለኪ። ድቡቕ ድቡቕ ከብለኪ እየ። ናቱስ ደሓን ግዲ ይብልካን። ፍቕሪ ተደሪራ ክትሓድር ትኽእል እያ። ሕጂ ኣበይ ኣላ? ኣበይ ኣላ? ኣበይ ኣላ?